ፋኖ ኣብ ልዕሊ ናይ መከላከያ ሰራዊት ኢትዮጵያ ዝፍጽሞም ዘሎ ሓደሽቲ መጥቃዕትታት ዝተፈላለዩ ቪድዮታት ይወጹ ኣለዉ፣ እሶም ክንርኢ ኢና። ቢንያም ኣብ ልዕሊ ህግደፍ ዝተፈላለዩ ናይ ሳይበር መጥቃዕቲ ንፍጽም ነርና ኢሉ። ዝገብርዎ ነበሩ ሙሉእ ክስታይ ራሻ ከይዶም እንታይ ገይሮም ገለ ዝብልስ መረዳእታ ነይርና። ገሊኡ ኢሜል እዚኦም ብቻ የኾኑ ኤርትራውያን ናይ ትግራይ ባንዴራ ንክሕዙ ይግደዱ ኣለዉ። ንትግራይ ኣጥፊእናያ፣ ዓዲ ተቆጻጺርናያ ኢሎምና። ሕጂ ኸኣስ ናይ ትግራይ ማልያ ስርሑ ክኣብሉና ኣለዉ። እዚ ጌጋ እዩ ይብለካ ኣሎ። እዞም ብርጌድ ንሓመዱ ዝብልዎ ነገር ኢኻ ትብለኒ ዘለኻ። ዘይጭቡጥ። ንሶም ስለ ዝበልዎ። ጽናሕ ክነግረካ፣ ስምዐኒ። ብርጌድ ሰላም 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 ቤተሰብ፣ ሰላምኩም ይብዛሕ። ሕዚ ሳሚ ሪያክት ሎማዓንቲ ብዝተፈላለዩ ቪድዮታት ሒዘ መፅየ እኒአኹ። ያው ትማሊ ለይተመለስኩ ኣፕሪል ዘ ፉል ስለዝነበረ ዝተፈላለዩ ቪድዮታት ናይ ሓሶት ስለዝነበሩ ኣይተመለስኩምን ነይረ። ሎማዓንቲ ግን ደስ በሃልን ሓደሽቲ ቪድዮታት ሒዘ መፅየ እኒአ። ሰብስክራይብ ምግባርና ላይክ ምግባር ከይትርስዑ፣ ናብ ቻናል እዚ ቤተሰብ ምዃን ኣይትረስዑ ኢኹም። ዳይ ናብ ቪድዮታትና ንቐፅል። ኣቤት መልክዕ ትዕድልቲ ቁመና ኩሉ ምልእቲ ጎደሎ ዘይብላ። እሺ ቤተሰብ፣ በቲ ፈላማይ ዝኾነ ቪድዮና ንቐፅል። ዲጂታላዊ ብዝኾነ መንገዲ ሰርሲርና ኣቲና ናይ ሳይበር ናይ ህግደፍ መረዳእታ ንወስድ ነርና ዶ ተልካኒ እወ። ስቕ ኢለ ዘስታውሶ ምስ ናይ ሓጎስ ክሻ፣ ፎር ኤግዛምፕል፣ ሓጎስ ክሻ ኢሜይሉ ሙሉእ ሙሉእ ቁፅፅር ነይርና። ኣብ ቻይና ከይዱ ዝገብሮ ነበረ ነገራት፣ ምስ መን እዩ ዝወዓዓል ዘሎ፣ ክሳብ ውልቃዊ ህይወቱ ዝምልከት ብውልቂ ደረጃስ እቲ ዝነብሮ ዘሎ ህይወት፣ ክንደይ ገንዘብ ምስ መን የንቀሳቐስ ኣሎ። ናይ ህግደፍ ቁጠባ ሓላፊ ማለት እዩ። ቁጠባ ሓጎስ ክሻ ያው ናይ ህግደፍ ቁጠባ ሓላፊ፣ ኤርትራ እውን ኣብ ኢዱ ቁፅፅር እያ ብኢኮኖሚ ተወሲድና። ስለዚ ቁጠባ ኤርትራ ትቋፀርዎ ነርኩም ማለት እዩ። ማለት እዩ። እቲ ዝነበረ ምንቅስቃስ ትፈልጦ ነርና። ዋላ ደገ ወፂኡ እውን ዝገበሮ ምንቅስቃሳት ገለ። ካልእ ኣብቲ ናይ ሰራዊቶም እውን ኣቲና፣ እቲ ናቶም ሓይሊ ኣየር ዋላ ጠቕላላ እቲ ናይ ዝገዝእዎም ዝነበሩ ሲስተማት እውን ምስ ራሻ ዝገብርዎ ነበሩ። ሙሉእ ክስታይ ራሻ ከይዶም እንታይ ገይሮም ገለ ዝብልስ መረዳእታ ነይርና። ገሊኡ ኢሜይል ትረኽቦ፣ ገሊኡ ኣብ ላፕቶፖም ኣብ ፒሲታት እውን ትረኽቦ። ካብኡ ኢቭን ናብ ቤት ፅሕፈት ወዲ ኣፎም እውን፣ ኢሳያስ ኣፈወርቂ እውን፣ ኦፍኮርስ ኢሳያስ ኮምፒውተር ክጥቀም ረኺብና ኣይንፈልጥ። ኦኬ። ሓንቲ ብጣዕሚ ከባድ ምርምር ነበረት እውን፣ ይጥቀም ድዩ? ይጥቀም ተኾይኑ በየድላ እሳ። ምኽንያቱ እሳ ተረኺብካያ። ኣጋጣሚ ኮይኑ ግን ኣይጥቀምን ነይሩ ሽዑ፣ ወይ ንሕና ኣይንፈልጦን ነርና። ብኸምኡ ተገለፅኩ ይሓይሽ። ግን ኣብኡ ኮይኑ ሕጂ ንኣብነት ምስ ኳታር፣ ምስ ናይ ስዑዲ ገለ ዝምድና ዝከታተል ዝነበረ፣ ኣይ ቲንክ ነቢል ዝበሃል ሰብ ነይሩ። ጠቕላላ እዚ ካብ ቤት ፅሕፈት ፕሬዚደንት ማለት። ዝተፈላለዩ ናይ ሳይበር መጥቃዕቲ ነብፅሕ ነርና ኢሉ ኣሎ። ላፍቲ ቀፃሊ ቪድዮና ንእተ። እወ፣ እዚ ኣብ መከላከያና ምስ ፋኖ ዝተገበረ ውግእ እዩ። ያው እስቲ ንረእዮ፣ ተኸታቲልና ንመለስ። ሙቷል፣ ሙቷል። አያ፣ አያ። በለው። ዛሬ አለ። ና ግባ፣ ና ግባ፣ ፍጠነው። መድኃኔዓለም። ፍጠነው፣ ተጠጋ። ና ግባ፣ ና። ቁምና ግጠም፣ አንተ አራም። ቁምና ግጠም፣ ቁምና ግጠም። ና። ና፣ ተጠጋው። ግባ፣ ግባ። ተጠጋ፣ ዳይ መጠጋት። ተጠጋ፣ ተጠጋ። እዚ ንሪኦ ዘለና ወታደር ብፋኖ ብጣዕሚ ጀግና ገይሩ ካብዞም ልረኣዩ ሰባት ሓደ እዩ። እስቲ ንወደዮ እዚ ቪድዮ። አንተ ቆሻሻ ልጅ! ና አለቅሽ! እሺ! መቱ፣ መቱ፣ መቱ። እንዳትለቀው! ማርቆስ። ተመቷል፣ ተመቷል። ያዝ፣ ግባ። ና ተጠጋው። ና ሰለሞን፣ ፍጠን። አዎ፣ ያዝ። አናቱን፣ አናቱን ይያዛል። አናቱን ይያዛል። ተው። ኧረ ቦምብ፣ አታተ። ና፣ ማርቆስ፣ ማርቆስ፣ ቦታ ያዝ። ተው። ዝም ብለህ በለው። ምንም፣ ምንም፣ ምንም። ያዝ፣ ቦታ ያዝ። ይጠጋ። በለው፣ በለው፣ በለው። ያዝ፣ ና። ተው። የፈሳሚቱን ማርቆስ፣ ማርቆስ ድምፅህን አጥፋና ቆይ። ተስበን ነው እንዳሁኑ ምንጥልበት። ማርቆስ፣ ማርቆስ ድምፅህን አጥፋና አሁንም በሌላ በኩል ተስበን ነው የምንመታቸው። ያለህበትን ቦታ አታሳውቅ። ድምፅህን ያውቁታል። ምንም አባቱ አያመጣም። ና አትለኝና። እወ፣ ኣብዚ ዓውደ ውግእ እዚ ድማ ተዓዊቶም ዝወፀ እዩ ብበዝሒ ዝንገር ኣሎ። ላፍቲ ቀጻላይ ቪድዮና ንእተ። ሕጂ ረኣይዎ። ትማሊ፣ ትማሊ ንትግራይ ኣጥፊእናያ፣ ዓዲ ተቆጻጺርና ኢሎምና። ሕጂ ኻስ ናይ ትግራይ ማልያ ስርሑ ካብሉና ኣለዉ። እቲ ዘረባሲ ትግራይ ማልያ ከነስርሕ ከዓ ሕጂ። ዋ፣ እዞም ትማሊ ትግራይ ትዕወት ኢልኩም ኢልና ንበኣሶም ዝነበርናስ፣ ሕጂ ኸዓ ካልኦት ትግራይ ትዕወት ክመፁ እዮም። ቀዳማይ ዋጋ ክኸፍል እያ። የስ፣ እዚኣ ገዲፍኩም ናይ ትግራይ ሕዙ ተባሂልኩም እዩ። ኣነ እኮ ተነጊሮም እኮ እዩ፣ ገርመካ። ብስነ ስርዓት ሲ ካብ ኤርትራ ተነጊሮም። ኣብ ሚድያ ሲ ናይ ትግራይ ባንዴራ ሕዙ ተባሂሎም። በጣም ነው የሚገርመው። እቲ ኣንጃል ዝኾነ ኤርትራዊ ድማ ባንዴሩ ገዲፉ ናይ ትግራይ ሒዙ። እቲ ዝገርመኩም እዚ እዩ። ነዚኣም ተሰውዮም በለው ኣቦታትኩም፣ የሕዋትኩም ነዚኣም ተሰውዮም። አንድ ገለ ዝኸውን ብዕራይ ዝመስል ሰብኣይስ፣ ማርያም ትሃብኩም። ኣስጢሕካ እንዳኻ ትውዕል ዘለኻ፣ ንስኻ እንታይ ትቧቑጥ ኣለኻ? ደቂ እረ እንዳበልካ። ካብ ወዲ ደኣ ወዲ ይልምን እዩ፣ እኒኤኻ ገጅፍ ሓርኢ። ወኽጽልእኒ። ሰብኣይ እኮ ሰሪሑ እዩ ዝበልዕ ብሮ፣ ንስኻ ግን ደቂ እረ ሃብና። ሓግዝኒ እንዳበልካ፣ ሰብኣይ ሰሪሑ እዩ ዝበልዕ። ካብ ከማኻ ሰብኡት ኢኻ ትልምን ዘለኻ ንስኻ ብጽብጽ። ጀት ዓንጃል። ዋ። ስቕ ተበልናዮስ በቃ የብዝሖ ገላ። ከማኻ ዝንዕቀ የብለይ ነብሲ ቲክቶክ ሙሉእ ዓፋር ሰካራም። ማራ እየ ዝንዕቀካ። You are so weird። ብጣዕሚ እየ ዝንዕቀካ። I swear to God። ማራ፣ ማራ ኢኻ ተፈንፍነኒ ጨናዊ። ኪድ፣ ኪድ። ዓሳ። እንታይ ናይ እንዳ መን ቱና እዩ እዚ? ቱና፣ ቱና እንዳጨነኸ። ከይተሓጸብ፣ ተሓጸብ ብሮ፣ ተሓጸብ። ቱና ወቱና። ቱና፣ ቱና እንዳጨነኻ እንዳለመንካ ካብ ትውዕል ኪድ ስራሕ። ካብቶም ዝህቡኻ ዘለዉ ካብ ትልምኖ ሰሪሕካ ሃብ። ጡስጡስ። ኣብ ገለ ናይ ሓገዝ ተረኺቡ ይፈልጥ፣ ገለ ገጅፍ ሓርኢ። ኣይ፣ ገጅፍ ሓርኢ ኢልዎ። እዚ ጌጋ እዩ ይብለካ ኣሎ። እዞም ብርጌድ ንሓመዱ ዝብልዎ ነገር ኢኻ ትብለኒ ዘለኻ። ዘይጭቡጥ። ንሶም ስለ ዝበልዎ። ጽናሕ ክነግረካ፣ ስምዓኒ። ብርጌድ ንሓመዱ እንታይ ይብሉ ይመስለካ? ኢሳያስ ኤርትራ ናብ ኢትዮጵያ ክሓውሳ እዩ ዝንቀሳቐስ ዘሎ። ድሌቱ እውን ከምኡ እዩ። ምኽንያቱ ቁልፊ እስኻ ምርሐና ኢሉ ንኣብይ ሂብዎ እዩ። ኣብይ ከዓ ቀለበት ኣእትዩሉ ኢሳያስ ኢሎምስ ስኢልካ እዚ ናይ ጭንቁርባዕ ፖለቲክስ፣ ፖለቲካል ኣናሊሲስ ክትንትኑ ገለ ትርእዮም። እዚ እንታይ ኢኻ ዕንጽራር ዝመስል ጎተና ገይሩ ውፊዶ ግዛዕ ትብሎ። እሱ ዘይመስል ነገር። ኢሳያስ ይብለካ ኣለኹ። 60 ዓመት ኤርትራ ትበሃል ዓዲ ከዋልድሲ ተዋጊኡ ተቃሊሱ መሪሑ እዩ። 60 ዓመት ኣጌንስት ኣሜሪካውያን፣ ኣጌንስት ራሻውያን፣ ማነው፣ ምዕራባውያን ኮይኑ ብጾቱ ብሉጻት ምሩጻት ዝኾኑ ብጾቱ ገቢሩ እዩ። ኣካሎም ወሰንኪሉ እዩ። ስኡል ዋዛ ቀሊል ሰብ ኣይኮነን ኢሳያስ። ተረዲእካ እንዲኻ? ቀሊል ሰብ ኣይኮነን። ሓደ፣ ሕዚ ከዓ ኢሳያስ ናይ ባዕሉ ኣምቢሽን ኣለዎ፣ ዝደልዮ ኣምቢሽን። እቲ ኣምቢሽን ሕዚ ስለ ዘይጠቕመና፣ ኣነ ትግራዋይ እንድየ ሕዚ፣ ስለ ዘይጠቕመና ማለት እዩ። ሶ እሱ እዩ ዝቐጽል ዘሎ ኢሳያስ። ኢሳያስ ናይ ኣሜሪካ ሚሽን ከፈጽም ዝንቀሳቐስ ገርህ ሰብ ኣይኮነን። ናይ እንግሊዝ ድሌት ከፈጽም ዝንቀሳቐስ ገርህ ሰብ ኣይኮነን። ከምዚ ዝሓስብ ሰብ ደንቆሮ ሰብ እዩ፣ ዘይርድኦ ሰብ። እንታይ መረጋገጺ ኣለካ ንስኻ? ኣብ ባይታ ዝግበሩ ዘለዉ ነገራት። ኢሳያስ ኣልቲሜትሊ ዝደሊ ኤርትራ ናይ ኤርትራውያን እያ፣ ኢትዮጵያ ከዓ ናይ ሓባር እያ፣ ከም ድሌትና ንሕና ንገብራ ኢትዮጵያ ክትህሉ ኣለዋ ኢሉ እዩ ዝኣምን። እዚ ማለት ኤርትራ ናብ ኢትዮጵያ ምሕዋስ ማለት ኣይኮነን። ሶ ሲምፕል። እዚ ጀስቲፋይ ምግባርስ ከቢድ ኣይኮነን። ኣብ ናትና ጋዜጠኛ የለ፣ ጸሓፊ የለ፣ ተቃዋሚ የለ፣ ካልእ ሓሳብ የለ። ዕጽው ኣቢልካ ገዛስ ዓዲ ጸጥ ኣቢልና። እንተ ዓጺኻ ዳ ጸጥ ተብላው። ኣብዚ ተዓጽዎ ደኣ እሞ እንታይ እሞ? ኣነ እንድሕር ንሓንቲ ገዛ ዓጺኻ እንዶ ሃበልና። ዓጺኻ ሊኮቶ ተሂብካንስ እቶም ኣብ ውሽጢ ዘለዉ ሰባት ብሓጺን ኣብ ዝተኸለለ ተዓጽዮም ኣመሓዲረዮም ኣይኮንኩን ዘለኹ። ዓጽየዮም እየ ዘለኹ። ምዕጻውን ምምሕዳርን ይፈላለዩ። እስኪ ክፈትዋ እታ ዓዲ፣ ክፈትዋ እስኪ ክንዘራረብ። እስኪ እንዳ ኣቶ በሎ ግበርዋ። ሰብ ይኣቱ ይወጽእ። ፖለቲካዊ ናጽነት እስከ ፍቅዱ። እሺ ቤተሰብ፣ ሓሳብኩምን ኣስተያየትኩም ምሃብ ከይተቋርጹ ኢኹም። እሺ ሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብሓድሽትና ትኩሳት ዝኾኑ ቪድዮታት ንምለስ ኢና። ክሳብ ሽዑ ግን ሰብስክራይብ ምግባርና ላይክ ምግባር ኣይትረስዑ ኢኹም ቤተሰብ። ሰብስክራይብ እናገበርኩም ኣበረታትዑኒ ኢኹም። ምኽንያቱም ልዕሊ 95% ዝኣክል ሰብስክራይብ ዘይገበረ ሰብ ንርኢ ኣለና። ኩልኹም ሰብስክራይብ እናገበርኩም እዚ ቻናል እዚ ያው ምእንታን ላሓሪፍ ደረጃ ነብጽሖ ኣይኹም። ሓገዝኩም ኣይፈለየኒ ክብል ይደሊ። እስካብ ሽዑ ግን እስካብ ቀጻሊ ቻው።